ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሃገራዊ ኮርፖሬሽን መድሕን ኤርትራ ማለት ኢንሹራንስ ትማሊ 8 መጋቢት ነታ ብድሕሪ ስታድዮም ተደኪና ትርከብ ክለብ ኩዕሶ እግሪ ደቂ ኣንስትዮ ኣብ ሰዓታት ድሕሪ ቀትሪ ኣመሪቑ። ኣብቲ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣመሓዳሪ ዞባ ማእከል ኣቶ ፍሳህየ ሃይለን ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ትኽኣ ተስፋ ሚካኤል ካልኦት ላዕለዎት ሓለፍትን ዝተረኽብሉ ድማ ዕዱማት ኣጋይሽ ናይ መርመራ ኮቪድ-19 ተኻይድሎም እዮም በቦታኦም ሒዞም። ብምቕጻል እቲ መደብ ብዝተፈላለየ ባህላዊ ትልሂታት ተሰንዩ ደሚቑ ውዒሉ። ነቲ ሓድሽ ክለብ ናይ ደቂ ኣንስትዮ ኣመልኪቱ ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ኣብ ዝሃቦ መብርሂ፣ እቲ ስራሕ ብዙሕ ከም ዝተጻዕረሉ፣ ናብ መዛዘሚ ንምብጽሑ ብዙሕ ዋጋ ከም ዝተኸፍለሉን ከም መሰረት ናይዚ ድማ ናብዚ ናይ ምምራቕ መዓልቲ ከም ዝበጽሐ ብምግላጽ፣ ደቂ ኣንስትዮ ክለብ ብዘጋዜለስ ዝብል ክንዲ ስም ዝጽዋዓ ናይ ሃገራዊ መድሕን ኮርፖሬሽን ኤርትራ ዘድሊ ክንክን ክገብራሉን ከም ቤተን ክርእዮ ተላብዩ። ንሱ ወሲኹ፣ እዚ ስነ ስርዓት ኣብ 8 መጋቢት መዓልቲ ደቂ ኣንስትዮ ይካየድ ምህላዉ ብምምልካት፣ ካልኦት ኩለን ክለባት ኣብ ተራ ደቂ ኣንስትዮ እጃመን ከበርክታ ድማ መልእኽቱ ኣመሓላሊፉ። ንደቂ ኣንስትዮ ምውካል ኣስዒባ መደረ ዘስምዐት ኣደ ወንበር ደቂ ኣንስትዮ ክለብ ኢንሹራንስ ዝኾነት ወይዘሮ ለተብርሃን ተኽለ፣ መትከልን ዕላማን ሃገራዊ ስፖርት ማዕርነት ጾታ ዝኽብር፣ ሓድነትን መንነትን ዜጋታት ዘደልድል፣ ሃገር ዝሃንጽ ስነ ምግባር ተጻውሩን ዘለዎ ተባዕ ዝኹስኩስ ዝኾነ ዓይነት ፍልልያት ምውጋድ ፍቕርን ምሕዝነትን ዝስርት ኮይኑ ከም ዝተቐርጸ ብምሕባር፣ በዚ መሰረት ድማ ሃገራዊ ኮርፖሬሽን መድሕን ኤርትራ ዝግባእ ብምእማን ዓቕምን ግዜን ብዝፈቐዶ ከኣ ተሳትፎኡ ከስፍሕን ከዓምቖን ብምሕሳብ ኣኣብ ምብርባርን ምብርታዕን ስፖርት ደቂ ኣንስትዮ ክሳተፍ ምምራጹ ኣብሪሓ። ስለዚ ኸኣ 10 ኣትለታት ደቂ ኣንስትዮ፣ 25 ደቂ ኣንስትዮ ኩዕሶ እግሪ ኣብ ትሕቲኡ ንምስልጣን ከም ውጥን ሒዙ ንስራሕ ተበጊሱ ምህላዉ ገሊጻ። ክቡራት ተዓዘብትና፣ ንምሉእ ትሕዝትኡ ዝምልከት ኣብ ናይ ቀዳም ለሰ ስፖርት ተኸታተሉ። እዚ ከምዚ ኢሉ ከሎ፣ ማሕበር ብሊቓት ዘይተጣየሳ ደቂ ኣንስትዮ ተጋደልቲ ኣባላት ሚኒስትሪ ምክልኻል 8 መጋቢት መዓልቲ ደቂ ኣንስትዮ ምኽንያት ብምግባር ንደቂ ኣንስትዮ ተጻወትቲ ኩዕሶ እግሪ ናይ ክለብ ደንደን ናይ ተመክሮ ምልውዋጥን ናይ ምዝንጋዕን መደባት ገይርናለን። እዚ ማሕበር ኣስታት 500 ኣባላት ዘለዎ ኮይኑ፣ ንደቂ ኣንስትዮ ናይ ሚኒስትሪ ምክልኻል ዝኾና ክለብ ኩዕሶ እግሪ ደንደን ኣብ ሜዳ ምስቲ ዝካየድ ዝነበረ ጸወታት ዝመሳሰል ቅዲ ከም ዘለዎን ዝተፈላለየ ኣብቲ መዓልቲ ዝተሳተፋ ማሕበር ብሊቓት ዘይተጣየሳ ተጋደልቲ ሚኒስትሪ ምክልኻል ተዘክሮታተን ኣካፊለን። ውልዶ ተጻወትቲ ኩዕሶ እግሪ ደቂ ኣንስትዮ ሚኒስትሪ ምክልኻል ናይ ክለብ ደንደን ዝኾና ብግዲኤን ብዙሕ ተመክሮታት ከም ዘቐሰማ ብምግላጽ፣ ኣብ ዝመጽእ ቀረባ ግዜ ድማ ነንሕድሕደን ጸወታ ከካይዳ መደብ ሒዘን ምህላወን ገሊጸን። ንምሉእ ትሕዝቶ ናይዚ ዝድህስስ ኣብ ናይ ቀዳም ለሰ ስፖርት ክቐርብ እዩ። ንስርን ባናን ንተዓዘብቲ መሳጢ ጸወታ ኣርእየን። ተጻወትቲ ጋንታ ጋላክሲ ሄርሜላ ወልደሚካኤል 29 ሸቶታት ብምምዝጋብ ኣብ ሜዳ ቦቸፊላ ደሚቓ ውዒላ። ብሰሉስ 8 መጋቢት መዓልቲ ደቂ ኣንስትዮ ኣብ ሰዓታት ቅድሚ ቀትሪ ሻምፒዮና ኩዕሶ ሰኪዔት ዞባ ማእከል ካልኣይ ዲቪዥን ደቂ ኣንስትዮ ዓመተ 2021/22 ኣብ ሜዳ ቦቸፊላ ተኻይዱ ነይሩ። መጀመርያ ዝተጋጠማ ጋንታታት ሳሊናን ኤኤስኤም 3 ነይረን። ክልቲኤን ጋንታታት ዝሑል ጸወታ ምንባሩ ከምቲ ዝድለ ሸቶታት ኣይምዝገባን። ኣብ መወዳእታ ሳሊና ኣብ ልዕሊ ኤኤስኤም 3 11 ብ4 ኣሰኒፋታ። ኣብ ዝቐጸለ ግጥም ጋንታታት ጋላክሲን ኤኤስኤም 1ን ገጢመን። ተጻወቲ ጋንታ ጋላክሲ ሄርሜላ ወልደሚካኤል ኣብ ዓወት ጋንታ መሪሕ ተራ ብምጽዋት 29 ሸቶታት ብምምዝጋብ ኣብ ሜዳ ቦቸፊላ ደሚቓ ውዒላ። ብወገን ተጻወቲ ጋንታ ኤኤስኤም 1 ሶፊያ ጀማል ካብ ስዕረት ዘየናግፋ 10 ሸቶታት ኣመዝጊባ። ኣብ መወዳእታ ድማ ጋላክሲ 42 ብ27 ተዓዊታ። ብዘይካዚ ናይቲ ግጥም ዝተጋጠማ ጋንታት ንስርን ባናን ነይረን። እቲ ግጥም ብመንጎኛት ሃይለ ኢሳቕን ዓወት መብራህቱ እዮም ተመሪሖም ንሜዳ ዝወረዱ። እቲ ጸወታ ምስ ፈለመ ተጻወትቲ ጋንታ ንስሪ ነቲ ጸወታ ብግቡእ ብምቁጽጻር ኣብ ቀዳማይ ርብዒ 6 ብ3 መሪሕነት ሒዘን ወጺአን። ኣብ ዝሰዓበ ካልኣይ ርብዒ ድማ ጋንታ ባና ነቲ ዘለወን ሃጓፍ ሸፊነን ብምእታው ኣርኪበን ንዕረፍቲ 9 ብ9 ወጺአን። ኣብ ዝሰዓበ ሳልሳይ ርብዒ ክልቲኤን ጋንታት ብደገፍተን እናተሳነያ ብመሪሕነት ጋንታ ንስሪ 17 ብ13 ኮይነን ናብቲ ዝቕጽል ግጥማተን ኣቋመታ። ኣብ መወዳእታ ራብዓይን ናይ መወዳእታ ተጻወትቲ ጋንታ ባና ተመሪሐን ምውዓለን ብፍርቂ ሸቶታት ማለት 21 ብ20 ኣጸበበኦም። ኣብ ዝሰዓበ 30 ካልኢት ክተርፈን እንከሎ ድማ ተጻወትቲ ጋንታ ባና ብነጎድጓድ ጣቕዒትን ደገፍትን እናተሳነያ ኣከታቲለን ክልተን ፈረቓን ሸቶታት ብምምዝጋብ ነቲ ዓወት መዕረፊ ጌርናሉ። ኣብ መወጽኢ ድማ ባና ኣብ ልዕሊ ንስሪ 25 ብ21 ኣንበርኪኻታ። ኣብቲ ግጥም ተጻወትቲ ጋንታ ባና ሳሮን ጎይቶም 11 ሸቶታት ክተመዝግብ እንከላ፣ ጋል ጋንታ ኣሜን ዑቕባዝጊ ድማ ኣብ ልዕሊ ጋንታ መሪሕ ተራ ተጻዊታ። ብወገን ጋንታ ንስሪ ሳሪና ኣልኣዛር 13 ሸቶታት ብምምዝጋብ፣ ጓል ጋንታ ሲሞፎራ ሃብተሚካኤል ድማ ኣብ ምውሃድ ጋንታ ጋንታ መሪሕ ተራ ተጻዊታ። እቲ ጸወታ ሓያል ጸሓይ ብምንባሩ ክልቲኤን ጋንታት እናመከታ እየን ነቲ ውድድር ዛዚመንኦ ክብል ህዝባዊ ርክባት ፈደሬሽን ኩዕሶ ሰኪዔት ዞባ ማእከል ዮናስ ሃይለ ኣብ ጽሑፋቱ ኣነጺሩ። መረብ ሰቲት ስፖርት መሰልጠኒ ማእከል ኩዕሶ እግሪ ናብ ሰሜናዊ ቀይሕ ባሕሪ ተጓዒዛ ምሕዝነታዊ ጸወታ ኣካይዳ ዓወት ሒዛ ተመሊሳ። ነቲ ካብ ታሕቲ ተበጊሳ ናብ ዝለዓለ ፕሮፌሽናል ደረጃ ንምብጻሕ ኣብ ትሕቲ ምምሕዳር ዞባ ማእከል ዘለዉ ግራስሩት ብመንገዲ ፈደሬሽን ዞባ ማእከል ከም መበገሲ ተባሂሉ ኣብ ግራስሩት ተጠርኒፎም እዮም ዝጸንሑ መሪጾም 50 መንእሰያት 14ን 15ን ዕድመ ዘለዎም ናብ መረብ ሰቲት ስፖርት መሰልጠኒ ማእከል ዝተረከቡ እዮም። ድሕሪ ሓደ ዓመት ናይቲ ስልጠና ኣብ ኣስመራ ዝተኻየደ ብሃገር ደረጃ ሴካፋ ኩዕሶ እግሪ እቶም ትሽዓተ ካብ መረብ ሰቲት ስፖርት መሰልጠኒ ማእከል ኮይኖም ሓደ ካብኡ ተመስገን ተስፋይ ብሉጽ ተጻዋታይ ኮይኑ ከም ዝተሸለመ ዝፍለጥ እዩ። ንኣስታት 4 ዓመት ዝስልጥኑ ዘለዉ ኣብቲ ብክኢላታት ምኩራት ሞያውያን መምሃራን ዝተፈላለየ ምስክርነት ዘለዎም ኣሰልጠንቲ ግራስሩት ዝተመልመሉ ሰልጠንቲ ገለ ካብኦም 15 ተጻወትቲ ናብ ዝተፈላለያ ክለባት ቀዳማይ ዲቪዥን ዞባ ማእከል ንሓደ ዓመት ምስ ቀይሕ ባሕሪ፣ ኣዱሊስ፣ ፕራዲዞ፣ ሰምበል፣ ገዛ በንዳ ዘለዉ ዝተጻወቱን እዮም። ብተወሳኺ ናብ ኩለን ዞባታት ብምዛር ዓንሰባን ደቡብን ከክልተ ግዜ ኣብ ሰሜናዊ ቀይሕ ባሕሪ፣ ባጽዕን ጊንዳዕን ተጻዊቶም ዓወት ሒዞም ዝተመለሱ እዮም። ብሓፈሻ መረብ ሰቲት ኣብቲ ናይ ክልተ መዓልቲ ጉዕዞኣ ምሕዝነታዊ ጸወታ ኩዕሶ እግሪ ምስ ከተማ ጊንዳዕ ጋንታ ደደን ኣብ ዝተኻየደ መረብ ደደን ብሓፈሻ 4-3 ብምርታዓ ድሕሪ ንዕረፍቲ ብዘመዝገበተን ሸቶታት ክትዕወተላ ክኢላ። ኣብቲ መዓልቲ ኣሰልጣኒ ከተማ ጊንዳዕ ጋንታ ደንደን መንእሰይ ፊልሞን መረብ ብልጽቲ ጋንታ ብምዃና ናባና መጺኦም ምጽዋቶም ብኹሉ ምሂሮምና። ኣነ ነዛ ኣብ ሳልሳይ ወራር ዝፈረሰት ጋንታ ዳግማይ ተሃኒጻ ምርኣየይ ነዚ ከም ዓወት ገይረ እየ ዝወስዶ ክብል ገሊጹ። ኣሰልጣኒ መረብ ሰቲት መሰልጠኒ ማእከል መምህር ዳዊት ንክሌማ ጊንዳዕ ተጻዊሮም ካብ ኣስመራ ተበጊሶም ኣብ ከተማ ጊንዳዕ ኣብ ዝኣተውሉ ብዘይ ዕረፍቲ ናብ ጸወታ ምእታውና ተጻወትቲ ነዚ ተጻዊሮም ተዓዊቶም ምውጽኦም እሞ ጋንታ ደንደን ተረርትን ብጸወትኦም ዝነኣዱ ተጻወትቲ እዮም። ደጊመ ንህዝቢ ከተማ ጊንዳዕ ብዝገበሩልና ኣቀባብላ ሓጎሰይ ይገልጽ ኢሉ። ቀጺሉ ኣብ ከተማ ዝተሰላሰለ ጸወታ መሰልጠኒ ማእከል መረብ ሰቲት ኣብ ሰዓታት ድሕሪ ቀትሪ ምስ ንኡስ ዞባ ከተማ ባጽዕ ገጢማ። ኣብቲ ኣብ ጻት ንጻት ኣፍቃሪ ኩዕሶ እግሪ ከተማ ባጽዕ ዝተረኽበሉ ድማ እታ መሰልጠኒ ማእከል ቅድምን ድሕርን ዕረፍቲ ዘመዝገበተን ክልተ ሸቶታት ንዓወታ ክውን ጌራቶ ወጺኣ። ነዚ ኣመልኪቱ ኣሰልጣኒ ጋንታ ንኡስ ዞባ ከተማ ባጽዕ ኣቶ ደበሳይ ብልጫ ናይ ዝጸንሐ ጸወታ ጥርናፈ ምዃኑ ብዓቢኡ ሓላፊ ናይዚ ንኡስ ዞባ ተዓዚብዎ ስለ ዘሎ ንቐጻሊ ተጠርኒፍና ከም ዘርኣዩና ጸወታ ክንምልምል ነዚ ኣብ ኩሉ ዞባና ኣተኩሮ ተዋሂብዎ ንሃገርና ኣብ ጥርዚ ክበጽሕ ክብል ገሊጹ። ብኣሰልጣኒ ኣካላዊ ብቕዓት ኣቶ ሚኪኤል ብወገኑ ጋንታና ንነዊሕ ኣብ ምስልጣን ዝጸንሐት ጋንታ ኮይና ነዚ ሎሚ ዘርኣይዎ ጸወታ ብኣካላዊ ብቕዓት ብሉጻት ሓይልን ቅልጣፈን ብጂምናዝዮም ኣካላዊ ምንቅስቓስ ተመስሪሑ ዝመጸ ሰሙን ሙሉእ ኣብ ልምምድ ከም ዘለዉ ፍሪኡ ድማ እዚ ንሪኦ ዘለና ዓወት እዩ። ኣቶ ተስፋሁን ገብረስላሴ ሓላፊ ኮሚሽን ስፖርት ዞባ ሰሜናዊ ቀይሕ ባሕሪ ብወገኑ ነቲ ዝተዓዘቦ ጸወታ ብሉጻት ተጻወትቲ ምዃኖም ዘርኣዩና ብመረብ ሰቲት ዝነበረ ጸወታ ንሃገር ዘጸውዑ ዝነኣድ ኮይኑ ብዞባና ደረጃ ነቲ ዝመጸና ዕድመ ከነማልእ ኣብ ሓጺር ጥርናፈ ጌርና ኢና መጺና። ብድሕሪ ናብ ፈንቅል ዝነበረ ጥርናፈ ኣይነበረናን። በዚ ዝረኣናዮ ጥርናፈ ኣብ ሓጺር እዋን ዳግማይ ተጠርኒፍና ዕድመ ክንገብረሉ ብሓፈሻ ነቲ ደቂሱ ዘሎ ስፖርት ክነበራብር ዓቢ ስራሕ ይጽበየና ኣሎ ክብል ገሊጹ። ኣብ መወዳእታ ወናኒ መረብ ሰቲት ስፖርት መሰልጠኒ ማእከል ኣቶ ተወልደብርሃን ተስፋጋብር ኣብ ምዕባይ ምስፋሕ ልዑል ተራ ዘለዎ መረብ ሰቲት መሰልጠኒ ማእከል እቲ ዝስልጥነሉ ዘለዉ ሰልጠንቲ ነዚ ዝቐሰምዎ ስልጠና ብቐጻሊ ውድድራት ብዝያዳ ንምዕማቕና ብመንእሰያት ንተካእትን ኣብ ምስጋር ኩሉ ንኸማና ዝኣመሰላ ትካላትን ውልቀ ሰባትን ፈርዮም ተወዳደርቲ ዝርከብሉ ባይታ ንኽፍጠር ብዝዓበየ ኮሚሽን ስፖርት ባህልን ስፖርትን ጨንፈር ስፖርት ኣተኩሮ ሂቦም ኩሎም ዞባታት ንኽዋስኡ ኣዘኻኺሩ ክብል ብስራት ሰረቐ ኣብ ጽሑፋቱ ኣነጺሩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።